ኤርትራውያን ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ፓርላማ ብዛዕባ ሰራዊት ኤርትራን ቀይሕ ባሕርን ዝሃቦም መግለጺታት ሕሱርን ፉንፉንን ክትብል ኮኒናቶ እቲ ኢትዮጵያዊ መራሒ ንኣባላት ባይቶ ሃገሩ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦ ግፍዕታትን ዝምታን ከም ዝፈጸሙ ክስታት ኣቕሪቡ ዝነበረ በቲ መግለጺ ዝተቆጣዕቲ ኤርትራ መንግስቲ ኢትዮጵያ ኣብ እዋንን ድሕሪ ኩናት ትግራይን ንሰራዊት ኤርትራ ዝሃቦ ምስጋናን ሜዳልያታትን ሃገርን ኣዘኻኺራ ቀይሕ ባሕርን ኢትዮጵያ ንዘለኣለም ተፈላለዮም ክነብሩ ኣይክእሉን እዮም ንዝብል መግለጽ አብይውን አዋጅ ኩናት ምዃንያ ኤርትራ ነቂፋ ዘላ ኣብቲ ሚኒስትር ዜና ኤርትራ የማነ ገብረ መስቀል በመንገዲ ትዊተር አማሲዩ ሂብዎ ዘሎ ግብረ መልሲ እቲ ብሽም ዘይጠቆሰ አብይ አሕመድ ንጉዳይ ጎቦታት ጎላን መልዓሉ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎ ስውር ናይ ኩናት አጀንዳ ምኽኒ ንምግባር ዝዓለመ ኢሉ እዚ ከምዚ ኢሉ እንከሎ ድማ ቀዳማይ ሚኒስትር ኢትዮጵያ አብይ አሕመድ ብ3 ለካቲት 2026 ንኣባላት ባይቶ ወከልቲ ህዝቢ ኣብ ዘስምዖ መደረ ብጀካቴ ብጉዳይ ኤርትራ ትግራይ ቀይሕ ባሕርን ኣመልኪቱ ዝሃቦ መግለጺታት ብጉዳይ እቲ ምስ ትግራይ ዘከራኽር ዘሎ ምዕራብ ትግራይ በዝምልከት እውን ሰፊሕ መግለጺ ሂቡ ምህላው ተገሊጹ ቀዳማይ ሚኒስትር ኢትዮጵያ አብይ አሕመድ ጉዳይ ናይቲ ወልቃይት ክብል ዝገለጾ ሰፊሕ ዞባ ምዕራብ ትግራይ ኣብ እዋን ኩናት ትግራይ ካብ ዝተፈላለዩ ከባቢታት እቲ ሃገር ኮነ እታ ክልል ከም ዝተመዛበሉን ኣብ ብዙሕ ቦታታት ተመሊሶም ናብርኦም ይመርሑ ከም ዘለውን ተዛሪቡ ኣጸጊምና ዘሎ ጉዳይ ወልቃይቲ ዝበለ አብይ አሕመድ እቲ ክልል ኣምሓራ ኣብ እዋን ኩናት ከም ናቱ በመሓዝ ዘመሓድሮ ዘሎን ኣካል ክልል ትግራይ ዝኾነን ከባቢታት ዘላቒ ፍታሕ ክረክብ ከም ዝግባእ ተዛሪቡ እቲ ከባቢ ብሸነኽ ክልል ኣምሓራ ወልቃይት ተባሂሉ ዝጽዋዕ ኮይኑ ብወገን ክልል ትግራይ ግን ወልቃይት ንሓንቲ ወረዳ ምዕራብ ትግራይ ጥራይ ዝውክል ቅድሚ ኩሉ ልዕሊ ኩሉን ተመዛበሉ ሰባት ናብ መረበቶም ክምለሱ ኣለዎም ኣብ ክንደኦም ኮይኑ ዝውስን የለን ናብ ገዞም ተመሊሶም ብሕጊ ኣገባብ ይወሰኑ ዝብል ቅዋሚ ዘለና በመባል እውን መርገጺ መንግስቲ ፌደራል ኣነጺሩ መጀመር ኩናት ትግራይ ልዕሊ 1 ሚልዮን ህዝቢ ካብቲ ከባቢ ተመዛቢሉ ኣብ ውሽጢ ትክልል ኣብ ዝርከባ ማዓስከራት ንመከራን ሕሰምን ተቃሊዑ ምህላው ይግለጽ እቲ ዘሸግረና ነገር ኣብ ከባቢ ወልቃይት ዘሎዮ ልክዕ ሓረስታይ ዘሪኦ ምህርቲ ከም ጽበህ ኩሉ ስደት ምዝንባል ስቃይ ዘሪኦም ካብ ካልኦት ሓይልታት ረድኤት ጽበዮ ሓይልታት ኣለዎ ዝተመዛበለ ኣይትኸይድን ኢሎም ሒዞም ተመዛበልቲ ዘይተመልሱሉ ከባቢ እቶም ሰባት ክምለሱ ስለዘይደልዩ ዘይኮነ ተመዛበልቲ ትሕጃ ዝገበረ ፖለቲካ በምህላውዮ ልክዕ በመጽዋት ዝነበሩ ብደቆም ዝልሙኑ ገለ ሰልፍታት ተመዛበልቲ ህልውንኦም ዘናውሓሎም እዮም ክብል ንመራሕቲ ትግራይ ክወቀስ ተሰሚዑ ዘሎ ብወገን ሰብ መዚ ትግራይ ምምሕዳር እቲ ከባቢ ናብቲ ቅድሚ ኩናት ዝነበሮ ንኽምለስ መንግስቲ ፌደራል ንክልል ኣምሓራ በመገዳድ ከፈጽሞ ኣይከኣለን ዝብል ነቒፌታ ይስማዕ አብይ ግን ሕጂ እውን ኣብኡ ንዘሎ ሓይሊ ዘሕልፎ መልእኽቲ ህዝቢ ናብ ገዙ ይመለስ ስርሑ ይስራሕ ንሕና ድማ ፖለቲካዊ ክትዓትና ንቐጽል ህዝቢ ግን ክሳቀ የብሉን ዝብል በመባል ጸዊዑ መዘብ ዝተኣሳሰር ብዛዕባ ውሽጢ ትግራይ ዘሎ ፖለቲካዊ ኩነታት እውን ርእይቶ ሂብሎ ሕጂ ኣብ ትግራይ ተዛማደ ሰላም ኣሎ መዝተፈላለዩ ኣካላት ተዘራሪበ ህዝቢ ትግራይ ሰላምን ልምዓትን ይዝደሊ ሕጂ ካብ ዘለዎ መከራ ዘውጽኦ ከም ካልኦት ከባቢታት ክለምዕ ምስ ካልኦት ህዝብታት ብሰላም ክነብር ይዝደሊ ኢሉ አብይ ቀጺሉ ኣብ ትግራይ ብብዝሒ ተወዳዳሪ ዘይብሎም ውድባት ፖለቲካ ከም ዘለው ግን ድማ ንሕወሓት ካብ መዕጃብ ሓሊፎም ካልእ ትርጉም ዘለዎ ስራሕ ክሰርሑ ዘይክእሉ እዮም ክብል ነቒፉ እቲ ጸገም እቲ ህዝቢ ኣብ ፖለቲካ መድረኽ እምበር ተዋሳኢ ክኸውን ዘይምኽኣል እዩ ተቃወምቲ ሰልፍታት ትግራይ ተራ ዓጃቢ ተዋሳኢ እምበር ተራ መሪሕ ተዋሳኢ ክጻወቱ ኣይከኣሉን ኢሉ ክልቲኦም ዘለውሉ ደረጃ ክቕየር እንተኽኢሉ ግን ብዙሕ ነገር ክቕየር ኢለ ይሓስብ ክብል እውን እቲ ቀዳማይ ሚኒስትር ተዛሪብሎ ምስቲ ናይ ሎሚ ቀነ ዝነበረ ጎንፂ ብዝተኣሳሰር ድማ እቲ ሕጂ ዝስማዕ ዘሎ ድምፂ ከም ድምፂ ዑፍ ኢና ንቆፅሮ መጠናዊ ትንኮያታት ይካየድ ኣለዉ ኢትኩም ኣክቡ ጥራይና ክንብል ንዘለ ክብል ብምጥንቃቕ ትኩረት መንግስቲ ኢትዮጵያ ኣብቶም ባንዳታት ዝበሎም ከይኮነስ ኣብቶም ሰረት ኢትዮጵያ ዘነቃንቁ ዝበሎም ግን ብስም ዘይጠቀሶም ጸላእቲ ከም ዝኾነ ተዛሪቡ ጀነራል ታደሰ ወረደ ዝምራሕ ግዚያዊ ምሕዳር ክልል ትግራይ ነቶም ኣብ ከቢድ ጸገም ወዲቆም ዘለዉ ተመዛበልቲ ናብ መረበቶም ክመልሶም ዘይምኽኣሉ ክንቀፍ ጸኒሑ እዩ ምስ ኣዘዝቲ ሓይልታት ትግራይን መራሕቲ ሕወሓትን ዘይምቅዳው ስልጣና ረኪቡ ካብታ ክልል ዝወፀ ፕሬዝዳንት ግዚያዊ ምሕዳር ክልል ትግራይ ዝነበረ ጌታቸው ረዳ ግን ተመዛበልቲ ከይምለሱ ዕንቅፋት ዝኸውን ዘሎ ሕወሓትን እቲ ግዚያዊ ምሕዳርን ምዃኑ ይዝኸስስ መኻሪ ቀዳማይ ሚኒስተር ኣብ ጉዳያት ቀርኒ ኣፍሪቃ ዝኾነ ጌታቸው ዝሓለፈ ወርሒ እውን ኣምባሳደር ኣሜሪካ ብምስናይ ናብ ሑመራ በፂሑ ምስቶም እቲ ከባቢ ዘመሓድሩ ዘለዉ ሰብ መዚ ክልል ኣምሓራ ተራኺቡ ምንባሩ ይዝከር
عباي بريطانيا نمترب إنجليز سجيروم نب هاجرات زقاتو قصري إيرتراويانن إثيوبياويانن سدتنياتات إندا زايدة يمص أبزلو لغزي نابتا نبوزحات إيرتراويان كم مساجري تبتقم توعل كمدما بوزحات كاب أون نب عد إنجليز سددو زلو إثيوبيا مبصح زجبرت منستر وصاي قدايات تهاجر يوفيت كوبر مسقداي منستر إثيوبيا أبي أحمد أب قداي سدتنياتات زتكورة زرب كم زجبرت تجاليزو إزي علاوة زخونة دما بوجان منجس إثيوبيا بزوات أما جلس زي كونه إتا منستر وصاي قدايات بريطانيا زخونة يوفيت كوبر كاب عده كي تبقست انقلاب مسرت مع كان زينا رويترز زوت أبصاب نبي إثيوبيا اتقابر مبصح كاب قرنا أفريقيا أنه وسخز غيزلق وصر سدتنياتات نمكتا أبزو السادس سقمتات زتكور مخوانه دحر مقلات إيو إتا منستر أبزهابت مقلاتي نبزحي نبعد إنجليز كأتو زدليو زلو سدتنياتات نمكتا مفتقر سراحن متحبار أخبر تحقن وسان مخوانه دحر مسمار بزعبازين مزاير راب دما نبي إثيوبيا كتجيش مخوانه يا قليص أنيرا قدام منستر أبي أحمد أبزو قبرت زرب دما بزعبا سدتنياتات كم استزرربت تحبير لا إتا منستر وصاي قدايات بمتحبار سراح مفتقر سوات كاب هاجروم كي وصو زخلكل كخوانن كله حيال متحبار أخبر تحق دما أساقرت سبات نمكل خالن أبعد إنجليز كهلو زي قبقوم زي حقاوين سدتنياتات نمم لاسوم نمكلت أفن زي حقز يكبل تزاريبا زي غنبر قدام منستر إثيوبيا أبي أحمد مزانا عد إنجليز منستر وصاي قدايات زقبر الركب أبكل تأون زباون قدايات زتكورا كم زنبريو صحف زرقي حزلا من قد داير إثيوبيا أبرز كتما معراب أفريقيا هاجر نيجر أبزركب معرفة نفرتي بزتفت متقعتي داعش أبعال مزا أفيشن إثيوبيا زتمزجبا كلتا نفرتي قدأت كم زبط حق ليتو من قد داير إثيوبيا أتنا بعال مزا أفيشن إثيوبيا زتمزجبا كلتا نفرتي قليل قدأت كم زبط حني قليس زلا أتنزتها سيا كلتا بوينغ شوعتميتن سلسان شوعتن زعينة نفرتي من قد داير إثيوبيا أبيلو سكاي زتبهاله من قد داير تخاريوان مصنحوان حبير لا من قد داير إثيوبيا بتزوج مجلسي اتمت قاعته بربع مشت قبل علم معرفة نفرتي رسكة تمن نيجر استفدت أمام مخاني قاليس زلا إسلامه منجستي ويدعش نتكب رسكة تمن نيجر نيامي وصايز ركب هجروا معرفة نفرتي ديور هماني زتفدت أمام هندبته ومتقعته حلافنة وسيد اليوم نايفر كوست من قد داير زخونة إير كود ديفار دما قبل علم معرفة نفرتي نيجر بستفدت أمام متقعتي إيرباس سلستميتن عسرت شعتن زعينة نفاريت كم زتها سيتو أفليت الله أبزمت قاعتين نفرت زتهاسيا زي سكاي زبهال منقد داير كاب منقد داير إثيوبيا نفرت تخاريو سرح خوينو بجاكا زون منقد داير إثيوبيا أوان نتو برك كم زلوي يفلات وانا بيت صحفتو أبتوغو زخونة سكاي زبهال منقد داير نفسو بان أفريكاو منقد داير بمبال زقلس خوينو نابستفل عليها هاجرات أفريقيا يزبرر تكنيكاون استراتيكاون مشارختي سكاي زخونة منقد داير إثيوبيا دما أوانت نايت منقد داير حساب 25 ميتاوي زبصح بركتات كم زلو يفلات أبزوان كأ وانا أكيد سرح منقد داير إسكاي إثيوبياوي إلياس ولد مريم يو نحجز تدالو الزيناتات إزينيرو بكالك سب من الرغب سلام نعخم